حدا خويناينا نايرسانا بتبلتي ماينا نبعد دل سلام نخمص تقاليسو أسمرا سبت خستير يشعو 5 عامات مدة أبيكم أطفئكم ما حزبي إرترا سعنا دفعتها 5 عامات إثيوبيا واني لهم ناي سرعة كده فيها نين رسع مالت إثيوبيا ززمت كنواقع النبرنا እቲ ሳይበር ኩናት ከምዘ ይካየድ ተገበርና نحن تقاومتي تقالست تراي كنا وفي مس ብዙሓት ሰብ ስልጣን ኣብ መቐለ ይራኸባሎ ሰላም ጥዕና ሃበለይ ከመይ ተቐኒዩ ክቡራትን ፍትዋትን ተኸታተልቲ ሽደን ሪአክት ስዋን ይሄን መስገን ኣነ ብወገነይ እግዚአብሔር ይመስገን ሰላም ኣለኹ ንስኻትኩምን ከም ዝኸማይ ከም ትሉ በዓል ሙሉእ ተስፋዬ ኣብ ስድራ ቤትኩም ፍሳሐ ፍቕሪ ሰላም ሃሴት ደስታን ኩሉ ክህሉ ማለት እዩ በዓል ሙሉእ ተስፋዬ ናብ ናይ ሎማዓንቲ ቪድዮ ሒዘኩም ክሰግር ከለኹ ድማ ኣዝዮም ፍልይ ዝበሉ ትሕዝቶታት ኣለዉ ናብኣቶም ግን ብርኢቶ እየ ኸነብብ እሺ ጓል ትግራይ ነ ሸውዓተቸ ኪፕ ኢት አፕ ወዲ ዓደይ ኢላትነላ ማለት እዩ ይቐኒየለይ ማችላፍ ክብርትን ፍትውትን ሓፍቲ ኢለከለኹ ማለት እዩ ነቢ ኢአርኤም 3806 ነቢ ሽደን ኪፕ አፕ ደ ጉድ ወርክ ሰላም ንኹልና ዘመንና ይባረኽ ኢላትነላ ማለት እዩ ክብርትን ፍትውትን ሓፍቲ ይቐኒየለይ ብጣዕሚ ላይክ ኣጊራት ሌላ ነዚ ቪድዮ ኣዝየ ዝመስግን ናይ ብሓቂ ማለት እዩ ገብረ ሓጎስ ብተመሳሳሊ ነዚ ቪድዮታተይ ላይክ ኢልወሎ ክብሩን ፍትውን ሓው ይቐኒየለይ ገብረ ሓወይ ነግሻ ተስፋይ ዌልካም አጌን ሽደን ሓውና ንፉዕ መንጎኛ ኢኻ ብጣዕሚ ኢና ንከታተለካ ላይክ ኢልሎ ማለት እዩ ነግሻ ብጣዕሚ يقنيلي ክብረት ይሃበለይ ኣዝየ ዘመስግን ወላ ኣነ ናታትኩም ቲፎዞ ናታትኩም ድጋፍ ናታትኩም ቲፎዞነት ኣብዚ እንተዘየብፅሐን ነይሩ ዋጋይ መሃለወን ነይሩ ማለት እዩ ስለዚ ኩሉ ግዜ ምሳኢኹም ዘለኹም ቀልሒ 7922 why don't you mind your own business you are very annoying ኢላትን ማለት እዩ ቀልሒ ሓፍተይ ወይ ከዓ ሓወይ are you serious am I really annoying ኣነ annoying ኢለ ሓስብን ማለት እዩ ብስሩን ግን ክርብሻ ይኮንኩን እኮ ዝመፅእ ዝኾነ ቁም ነገር ዘለዎም ቪድዮታት ይሒዘ ዝመፅእ ግን ተተባሂልካ እንታይ ደኣ ማለት ወሓጣያ ትበሃል እዛ ጉዳይ ማለት እዩ ውሒጠያ ካለሁ ሓራይ ስለዚ annoying ኢላትኒ ኢብራሂም ሙሐመድ CM6 ዩር ኢልና ማለት ላይክ ጌር ሌለ ኢብራሂም ሓወይ ማለት እዩ ንፍዕ ወዲ ሽረ ጻዕዳ ቀጽሎ ንኹሉ ህዝብ ዓለም ሰላም ይመለን ኢልሎ ኢብራሂም ሙሐመድ ሓወይ ማለት እዩ ይቐነለይ ክብረት ይሃበለይ ቴንክ ዩ ማች ኢንዲድ ማለት እዩ ብጣዕሚ ዘመስግን ክብረት ይሃበለይ ከምዚ ዓይነት ርእይቶ ብጣዕሚ ሃናጺ ንዓይ ማለት እዩ ቀጸልና ዘርእዝጊ ገብረ ዮሐንስ ሰላም ሽደን በዚ ተቕርቦ ዘለኻ ሕጉሳት ኢና ፍቕርን ሰላምን ንህዝብ ዓለም ብዝቐረበ ከዓ ኤርትራን ህዝቢ ትግራይን ሰላም ትምኒተ እዩ ላይክ ኢልሎ ማለት እዩ ዘርእዝጊ ናይ ሓቂ ማለት እዩ ሹም ይመርሖኒ ግብሪ ስም ይመርሖ ለግብሪ እምዝሉ ማለት እዩ ስለዚ ከምዚ ዝበለ ጽቡቕ ርእይቶ ዝህብኒ ኣሕዋት ኣለውኑ ማለት እዩ ኣነ ከዓ ብጣዕሚ ኣዝየ ሕጉስ እየ ብጣዕሚ يقنيلي ቴንክ ዩ ክብረት ይሃበለይ ብጣዕሚ ማችላብ ይብለለኹ ባምቤሎ መላሽ ዩቲዩብ ልቕማጽ ዩቲዩብ ዶ ኣነ ከይትብል ነበር ዩቲዩበር ከይትብል ነበር ዩቲዩብ ዳ ልቕማጽ ወትብልካ ይቕሬኻ እዩ ክራኤልኩም ኢልኩም ሓለውለው ግደፉ ካሊኢና የኣኽለና ኣይትሕምሙና ኢላትን ባምቤሎ ማለት እዩ ትክክል ይኽ ግን ታልቕማጽ ንዓያ ነይራ መስለኒ ተቐቢለ ኣለኹ ተስፋ ጋብር ተወልደ ትክክለኛ ሽሙ ተስፋ ጋብር ይባይዝ ሽደን ኣጆኻ ቀጽል ኣይትሕመቕ ሰላም ኤርትሪያ ዓዲ ትግራይ ትግራይ ማለት ማችላፍ ተስፍሻ ማለት እዩ ዋይ ኣታናይ ደሞ ዓንቲ ዝኒኦ ርእይቶታት ታዮም ደስ ክብሉኻ ምሕጎስትዮም ጣዕሚ መድሃኒ ላይክ ኢልሎ ጣዕሚ ሓወይ ብጣዕሚ ይኽብረለይ ዌልካም አጌን ኩሉ ግዜ ዝከታተለኒ ባይዘው ብጣዕሚ ዝመጽእ ኤሪቲግራ ብተመሳሳሊ ላይክ ኩሉ ግዜ መስገበረለይ ማለት እዩ ክብርን ሞሳ ምስግናን ንዓኻትኩም ማለት እዩ ቴንክ ዩ ንኹልኹም ብጣዕሚ ዘመስግነኩም እዚ ሽደን ሪአክትስ እዩ ማለት እዩ Welcome to Shiden Reacts 1. ኣብ ናይ ሎማዓንቲ ቪድዮ ኣስመራ ኣብ ከቢድ ሓዘን ዝኽሪ ናይ 50 ዓመት እስኪ ንስማዓዮ እንታይ እቲ ቪድዮ ብስሩ ተቃራኒ እንዲነት ሓሳብ ስናይ ብሓቂ እዩ ርኢና ድማ ርእይቶ ክንህበሉ ማለት እዩ فكر يشنفال تدمرنال عندوننال እንታይ ተደሊ ሕጂ ኸዳ እስኪ
ረሳናን ብትብልቴ ማይና ነብዕላ ደለና እዚ ኻንታዩ ሰማዕታት ኣስቶማ ሜዳ ጥራሕ ዝተበጀው ጥራሕ ኣይኮኑን ቶም ኣብ ውሽጢ ጸላእ ኮይኖም ዝሰርሑ ዝነበሩ ከካብ ገዞም ወፂኦም ዝተኸትሉን ኣለውና ኣብ 1975-76 ዝተኻየደ ግፍዕታት ብፍላይ ድማ ኣብ ማእከል ከተማ ገጀረት ዝባን ስንቀይ ከባቢታት ኣስመራ ውሽጢ ኣስመራን ናይ ከባቢታት ኣስመራ ኻ ናይ በዓል ዓዲ ሰውዶ ጻዕዳ ክርስቲያን ከባቢታት ማለት እዩ ካብዚ ንሕና ንመሃሮ እንታይ ተማሃሮ ንሕና ከማና ዝዕድሜዮም ተማሃሮ እዮም ሓሊፎም ኣዲኻ ኪድ ሞዝ ወደይ ትምህርቲ ተማሃሪና ንጎሰደካ ምሸት ገዛታት ክትመጽእ ከለኻ ስከብዳ ሓቂፋ ፀንሓካ ግዜ ነይሩ ንሕና ተማሃሮ ግን ጽቡቅ ግዜ ኮይኑስ ስድራናስ ነዚ ከማን ክትጽብል ከማን ሰደሙና ኣለዉ ሕጂ ንዓና ተማሃሮ ክሳብ ክንደይ ሓላፍነት ኣብ ዝባና ኣሎ ንዑ ኸ ንሕና ክሳብ ክንደይ ታሪክ እንተይስከ ሃገርና ንኸነልምዕ ጥራሕ ኣይኮነ ሓላፍነት ደለና እንታይ ዳ ነቲ ዝጸንሐ ታሪክ ነቶም ዝመፁ ዘለዎ ወለዶ ከም ዘለዎ ከይጎደለ ክንሕልፈሉ ኸዓኒ ዳግማይ ማለት እዩ ካልኣይ ሓላፍነት ሓራይ ስለዚ ብሕፅር ዝበለ ቋንቋ ነታ በዓል ማለት እዩ ነቶም ዘኽብሩዋ ዘለዉ ነታ በዓል መበል 50 ዓመት ዝኽሪ ሰማዕታት ዘካይዱ ዘለዉ ንዓቶም ማለት እዩ የኽብሩ ስለ ዘለዉ በዓል እንኳ ኣብፅሓኩም ርሑስ በዓል ይግበረልኩም ኢሉ እትምኒተይ ዝገልጽ ከም ሓደ ኣብ ትግራይ ጎረቤቶም ዝኾንኩ ወይ ከዓ ሓዎም ዝኾንኩ ሰብ ማለት እዩ ከምቲ ርእቶ ዝህቡ ዘለዉ ቆልዑ ኮይነ ነቶም ተወሳኺ ነቲ ርእቶ ዝህቡ ዘለዉ ተምሃሮ ይኹኑ ካልኦት መናእሰይ ከዓ ዝብሎም ትክክል ኣለኹም እቲ ቀደም ተቃለሰ እቲ ቀደም ዝሞተ ነፃነት ንኸምፅእ ሰላም ንኸምፅእ ተቃሊሱ እቲ ዓዲ ግን ዕድለኛ ኣይኮነትን ብተቃራኒ ጠጠው ዝብሉ ንኣብነት እዚ ነገር እዚ ኣባኻትኩም ጥራሕ ኣይኮነን ገጢሙ ኣባና እውን ተመሳሳሊ ጉዳይ ስለ ዘሎ ማለት እዩ እቲ ዓዲ ኮይናቶ ዘላ በፂሓቶ ዘላ ሃዋህው ናይ ልምዓት መንገዲ መስመር ግን ክትሪኢ ከለኻ ብጣዕሚ ኣዝዩ ዝሕዝን እዩ ነዚ ከዓ ማለት እዩ ገለ ዓይነት መፍትሒ ክመፅእ ምንታን ነግረ መንገድኹም ኢንሲስት ክትገብሩ ወይ ከዓ ፀቂጥኩም ርእቶ ክትበለኩም ዝብል ኣረዳድኣ ወይ ከዓ ምልከታ እዩ ዘለና ማለት እዩ ነቶም መናእሰይ ኣይንህብኒና እንተኢሎም ኦፍኮርስ ዓዶም እያ ተሓዛያ እንተሎስ ተሓጓማይ ጠረጠት ብዝበሃል መልክዑ ኣነ ልዕሊ ዓድኹም ወይ ከዓ ልዕሊ ስቃይኩም ዝተሳቀየ ሰብ ክኸውን ኣይኮንኩን ግን እቲ ትክክለኛ ማለት እዩ ህዝብኹም ዝፈናቀል ዘሎ ኣብ ስደት ዘሎ ማለት እዩ ብተመሳሳሊ ትግራይ ይኹም ብኤርትራ ኣኖን ከምኡ ዓይነት ኣመለኻኽታ ንርዲእትን ስለ ዘለና ከምዚ ከማኺ ንፍዕቲ ተምሃሪት ንፍዕቲ ተዛራቢት ሓሳብኪ ነቲ ሕጂ ዘሎ ስርዓት ኣተሓሓዝኡ እንድሕር ዳኣ እንተዘይመሓይሹ እቶም ስዋኣት ዝምነይዎ ዝነበረ ነገር እንድሕር ዳኣ ተዘይገይሩ ስለዚ ናይ ግድን ንዕኡ ምድጋፍ ከምዚ ወይ ከዓ ንሱ ተዛረበለይ እንተይልካ ማይክሮፎን ሒዝካ ከም ፓፓጋሎ ተዛረብ ማለት ኣይኮነን ማለት እዩ ስለዚ ትሕጂ ዘሎ ነገር እውን ትቃወም ቅድሚ ሕጂ ዝነበረ ነገር እውን ክትድግፍ መሰልካ እዩ ብዛዕባ ዓድኻ ትዛረብ መሰልካ እዩ ማለት እዩ ንዝኽሪ ጽምብል በዓል ሰማዕታት ከዓ እንኳ ኣብፅሓኩም ነቶም ተኽብሩ ዘለኹም ማለት እዩ ኣብቲ ጉዳይ እዚ መልኪቱ ብዙሓት ሰባት ርእቶ ይህቡ ኣለዉ እዮም ዝኽሪ ህልቂት ኣስመራን ከባቢኣን ይብሉ ኣለዉ እስኪ ንቐፅሎ እቲ ጉዳይ ሕጂስ ብምንታይ እዩ ኣቢሉ ዝኽበር ዘሎ ዝብል እውን ውሽጢ ማለት እዩ እንዳኣተና ክንከዶ ኢና ክንሪኦ ኢና ማለት እዩ ማለት ሕውሱስ ዝበለ ኣካይዳታት ኩሉ ግዜ መፀገም ዝገብሮ ነዚ እዩ ዓሚ እቶም ህልቂታት እዚኣቶም የለውን ተባሂሎም ነይሮም ድሕር ግዜ ከዓ ዝኾነ ነገር ክትልዓለወሎም ክትደሊ ከለኻ ናይ ዲክታተርሽፕ ስርዓት ኣካይዳ ማለት እዩ ከምዚ ህልቂታት ነገር ኣልሽካ ኣላልሽካ ኣምፂኻ ኣብቲ ልቢ ናይቲ ሕብረተሰብ ከዓ ተኺልካ ማለት እዩ ከምዚ ገይሮም እንዲኦም ዝወቕዑና ከምዚ ገይሮም እንዲኦም ጨፍጨፉና ኢልካ ንሰብ ሕሪንካ ከም ፅምብላሊዕና ሓዊ ተእትዎ ዳሕራይ ከዓ ጠቢስካ ትገድፎ እዩ ኣካይዳታት እዚ ሞ ክበርህ ኣለዎ ذكر نجركم يديا نزل بتصامناي 1975 الري 24 اسمرا سبت خوستير يشعو زيتات انت نجرنا انت ذكرنا يسي حدا نتحدي جنريشن زبير فرانتا يحلفو انا كابسمرا كمان درج حشنا هولو قال دك اسمرا دحم خالق ግን ደቀ ስመራ ደርግ ሸና ዱሉ ሰምዕ هولو خبزهم حدا خلته يገርመኒ ስለዚህ ተወለዱ ስለዚህ ነበሩ ስለዚህ ፈልጦት ታሪክ ከውን ገሊው ካላይ ድኽመቱን አለና መንግስቲ ይኹን ታሪክ ድጽሕፉ ዝስንዱ ኩሎም ቶም ንዑድ ምልከቶም ብዙሕ ነቲ ሰብ ከምዚ ዓይነት አይደን ነው ጸሎ ወዲም ኮይነ ማይፈልጥን ግን ታሽሚ መንግስቲ ከም ዝገብራሎ ኢሊ ኣነ ካጋጣም ተዳልየ ነር ሓንቲ ሓፍተይካ አንቶ ይደው ይልሃለይ ሓሲበ የለኹ ተዳልየ የለኹ ኢልያ ዝኹሉ ሰብ ምስሃለቀ እዛ መንእሰይ ኩላ ንበረኻ ኸይዳ شو ጊዜ ሱዳን ገለይ ነበረን ንሜዳ ይነይሩ ቶም እኽላት ከይዶም ማለት እዩ ፍክሪ ሕጂ ኣነ ከም ዝመስለኒ ማለት እዩ ዝኽሪ ሕሉፍ ኣይልዓል ኢሉ ዝኾነ ሰብ እንትዛረብ ንምንታይ ደሊኻዮ ዘይተልዕሎ ኢልካ ኢኻ ማለት እንድሕር ዳኣ በዲሉ እንተነይሩ ዝተበደለ ኣይርስዕን በዳሊ ግን ይርስዕ ከም ዝበሃል ምናልባት እቲ ዝተበደለ ኣልዒሉ እቲ ዘይተበደለ ሰብ ከዓ ማለት እዩ ኣይተልዕለለይ ክብል ይኽእል እዩ ኣብዚ ጉዳይ እዚ ኣነ ግን እቲ ዋና ነቲ መንእሰይ እዚ ነቲ ወለዶ እዚ እንታይ ከም ዘሕለፍና ክንነግሮ ኢና እንትበሃል እንተሎ ከምዚ ተዓጢቕካ እዛ ኮንጎ ጫማ ጌርካ ከምዚ ናይ
ገለገለታት ዝበሃል ነገራት ኣባና ቅድሚ 3 ዓመት ዝነበረት ጉዳያ ኣብ ሰማይ እንተተረኽበኒ ምዘከርካንዶ እንዳተባሃለ ደርፊ ተደሪፉ ኣብ ሰማይ እንተተረኽበንስ ትዝክረንዶ ዳሕራይ እውን ብትክክል ብዝቀጸለሉ ኩነታት ተፈጢሩ ማለተይ እቲ ሽግር መጀመርያ ብደርፈ ምሲሉ ብስነ ጥበብ ምሲሉ ዳሕራ ኣብ ሰማይ እንተተረኽበኒ ምዘከርካንዶ ኣብ ህሞት ፍቅራ ኣቲኻ ከምዚ ዓይነት ደርፍታት ክትደርፍ ከለኻ ባይዘይ ሰብ ወዲ ሰብ ሩህሩህ ከምዚ ሕያዋይነት ገለ ይረአዮ ይንበቦሞ እዚ ነገር እዚ ከመይ ነይሩ ይሓዝን ዳሕራይ ከዓ ናይ ዋዕለ ታሪኽ እውን ክሰርሕ ትምኒታት ገለ ይገብር ማለት እዩ ኣብዚ ዓለም እዚ እውን ውሽጢ ከኣቱ ይደሊ ምክንያቱ እዚ ፋንታዚ ዝኾነ ነገር እዩ እግሪ ሲኢንካ እግሪ ተቆሪፅካ ኢድ ተቆሪፁ ዓይኒ ጠፊኡ ክሳር ተቆሪፁ ህፃን ቆልዓ ሞይቱ ኣዶ ተሰዲዳ ዝመጻ ይኮነን ዝመስሎ ማለት እዩ ከምዚ ዓይነት ነገራት ሕጂ ቶም ከምዚ ኢሎም ቅድመ ቅኒት ዝህቡ ሰባት ባይዘይ ኣዝዮም ደፋራት እንዲዮም ንባዕላቶም ስኳ ይኣትውን ከምዚ ጻዓዱ ንመሳርሒ ኮይናት ይሰርሕዎ ግን ይፈርሕዎ ዝበሃል ንሳቶም ቶም ከምዚ ዝበሉ ሰባት ነቲ ደርፊ ዝጉስጉሱ ዘለዓዕሉ ገለገሊኦም መብዛሕቶም ኣይኣትውን እዮም ሓቂ ንምዝራብ መብዛሕቶም ኣይኣትውን ዝተወሰነ ሰባት እዮም ካብኣቶም እውን ዝኣትዉ ማለት እዩ ብደንብ ብሓቂ ሰርሕቶ ነይሮም ንመንግስቲ ደጊፎም ንመንግስቲ ወኪሎም መልእኽቶም የመሓላለፉ እንተ ነይሮም ከዓ ከምቲ ዝነገርኩኹም ማለት እዩ ስለዚ ክቡራትን ፍትዋትን ኣሕዋት እቲ ኩሉ ጎስጓስ ፀልኢ ጎስጓስ እምበር ዘይተገብረ ደኣ ተገይርኒ ምባል ተጀሚርካ እኮ በቃ ትቕፅል ሰበይቶ ቦይ ከምዚ ጌራትኒ ዝብል ዓለም ትነብር ማለት እዩ ከምዚ ገይሩ እከለውን ከምዚ ገይርኒ እከለኻ ከምዚ በዲልኒ እከለ ከምዚ ቀቲሉለይ እንደዚ ወቂዕለይ እናበልካ ንድሓር ትምለስ ማዓት ሽግር ኢኻ እምበር ብሰላም ኣይትነብርን ግን ቶም ወለድና እንታይ ኢሎም ነታ ምስላ እስር ከብልዋ ዝገበረኒ ክገብርስ ዓደ ይገብር ኢሎም በቃ ዝገበረካ ጌርካ ከዓ ዓድኻ ስለዘይ ትነብር ወይ ከዓ ዓዲ ስለዘይ ትገብር ገለገሊኡ ክሕለፍ ዘለዎ ብፍቅርን ብሰላምን ክሕለፍ ዘለዎ ነዚ ዝሰብኩ ሰባት እውን ንሕና እንታይ ኢና ንብሎም ኣይ ይትረፍኩም እንዶ ክንብሎም ኣለና ማለት እዩ ንሕና እንደሊ ግን ሰላም ኣብ ሃገርና እንደለና እንዳ ስዋታት እንዳኣከብኩም ኣንስቲ ናይ እዝኒ እንዳኣከብኩም ቆልዑት ዘይፈልጡ እንታይ ይሰበቡ ዘይፈልጡ እንዳኣከብኩም ሕጂ ብዛዕባ ደርጊ ክትነግሩና ሰላማዊ ናይ 50 ዓመት ኢልኩም ከተብሉና 50 ዓመት ህዝቢ ኤርትራ ቀቢርኩም ሞ ሻዕብያ 50 ዓመት ሙዳ ኣቢርኩም ኣጥፊእኩም ሞ ህዝቢ ኤርትራ ሻዕብያ ትበሃሉ ማለት ሕጂ ውሓጥዋ 50 ዓመት እስኹም ዘጥፋእኩም ሞ ይበዝሕ እስኹም ዘሰደድኩም ሞ ንህዝቢ ኤርትራ ይበዝሕ يأخلنا هقدر من دفسي يأخلنا نبلكم علنا كم هزب جين نلومناكم علنا حق جبرو إذا أمن زراس ود سمانيا خوي نزلوا إذا أمن زرازي أقرون إيدون كتحز الله نسون تزيت تحيز أتم قرا خرناتو أتمنى تخت حزي كلني ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ይብሉ ዝዛረብ ዳር ሄጂ ነተሐቅ ዘይፈልጥ ጥራይ ክልተና ከመ ሓደ ህዝቢ ከም ዶክተር አብይ ዝረኸበ ህዝቢ ኢትዮጵያ ጥራይ ዘይኮነ ህዝቢ ኤርትራን ህዝቢ ኢትዮጵያን ረኺብዎ ዘሎ ዕድል ቀሊል ነገር ኣይኮነ ተጋጋሚ ለለኹ ሆነ ዝግበር ነገር ድሕራሉ ወኪል ንስኻ ትመርሐና ነገራት ግን ካበና እም ከይዶም ኢልኩም ገለ ሕስብ ከተብሉ ከለኹም ሓደ ግዜ ጨኒቁኩም ይፈልጥ ዶ ርግፀኛ ጨኒቁኩም ከም ዝኸውንዎ ሓደ ግዜ ተጻራሪ ዘይኮነ አንፈት ማለት ባህረባ በሎ ስምዒት ዝግበር ነገር ክንደየና ሕማቅ ምዃኑ ከነስተውዕለሉ ምእንታን ኮይ ባይዞይ ኣዝዩ ብጣዕሚ መጽልእን ከቢድን ዝበሃል ነገር ይሓሊፉ ኣብዚ 2 ዓመታት እዚ 3 ዓመት እዚ 4 ዓመት እዚ ሕጂ ሒዙ ዘሎ ማለት እዩ ክንደይ ነገር ዘይተባሃለ ለካ በአንጻር ፀረ ህዝቢ ትግራይ ንምዃን ዘይተዘርበውን ነገር ኣይነበረን ማለት እዩ ኣብዚ መሬት ዝኽንደረ ከለና ሽዑ ኣጥፋራዮም ጌም ተወዲ አንዳ ወያነ ይዝብል ንስ ሕጂ ህዝቢ ትግራይ እውን ይሓለሉ ኣይንፈልጥን ግን ዝሓለሉ ተዝኾነ ኣብ ሓቂነት ህዝቢ ኤርትራ እንደም ሓለሉ ነይሩ ነቀደም ንዕንዶ መድሓነ ነይሩ ግን ንዑ ዘድሓነ ዶ ነዚ ሓሊሉ ስለዚ ካብዚ እንተተበጊሰ ኣነ ሓለሉ ከም ዘይኽእል ዝፈልጥ ማለት እዩ ስለዚ እዚ ኩሉ እዚ እንትግበር እንተሎ እዚ ኩሉ እዚ እንትበሃል ተሎ እቲ ህዝቢ ብጣዕሚ ናይ ሓቂ ይገርመካ እዩ ንምንታይ እዩ ከምዚ ዝበሃል ዘሎ ኢሉ ሓሳብ ንርእቶን ኣብ ክንደ መሃብ ማለት ሽዑ ተወሲኽና ተደምርና ዶ ገለ እናበለ ይጸንሕ ድሓራይ ከዓ ምጽቕ ትብል ከላ ተሐማቅ ግዜ ማለት እዩ ገለገሊኡ ኢልና ዶ ይነበርናን ኣይበልናኩም እንዶ ከምዚ ደይበልናን ይብል ከዓ ማለት እዩ ኣነ ከም ነብይ ቀዲምካ ዝፍለጥ ተዝኾን ነይሩ ጽቡቕ እንዲኾን ነይሩ ግን ከም ነብይ ናይ ምፍላጥ ዓቕሚ ስለዚ ይብልና ጸገም የብሉን ግን ካልእ ይትረፍ እሞ ሽግር ማለት እዩ ብዛዕባ ዓድና ዘለና ርድኢትን ኣመለኻኽታንሲ ክንድዚ ድዩ በቃ ድል ክንብል ዘለና ማለት እዩ ኖ ክንብል ሓደ ግዜ ኩሎም እዮም ዝሕስዎ ኸኣረዮም ናይ ኣፍሪቃ ኣውራ ምድራዊት ጽሩራ ናይ ጽሬት ኣርማ ናይ ኣፍሮ ኸተማ
ቁሸት አርት ዴኮ ናይ ህንፃ ፈለማ ግጥም እኳ ጽቡቕ እዩ ኣነ ብወገነይ ብጣዕሚ ደስ ኢልኒ ብምኽንያት መበል 50 ዓመት ዝኽሪ ግፍዕታት ጸላኢ ኣብ ኣስመራን ከባቢኣን ተገብረ ማለት እዩ ዝኽሪ ኣስመራ ብኣወል ስዒድ ዝቐረበ እዩ ካብዚ እውን ግጥሚ ከም ተጋጣጥማ ከም ትቅድሚ ሕጂ ንብሎ ማለት እዩ ናይ ኣወል ስዒድ ግጥሚ ኣይኮነን ጸገሙ ወይ ከዓ ናይ ግጥሚ ሓደ ግዜ ዝስሕቶ ዘሎ ግድፈታት ኣይኮነን ኣብኡ ስነ ጥበባዊ እንዲ ኣብኡ ዝዋሳእ ዕላምኡ ቴማታቱን ግን ኣወል ስዒድ ኩሉ ግዜ እንታይ እዩ ነቲ ትውልዲ ማለት እዩ ተላዓልተስእ ተዋጋእ ምውደቕ ሞት ተማወት ኣብ ኩናትን ኣብ ጽልእን ንበር ፍቅር እንድሕር ዳ ንእሽተይ ደርጋ ኢላ ኖ ብለይትን ቀትርን በኣግባቡ ሰሪሕና ጽልኢ በኣመና ምዕብል ዝኾነ መንገዲ ኢና ከነቐጽላ ስለዚ ተመሊሳታ ፍቅሪ ከይትመጽእ ገለገለ ትዳለወለካ ዶ ገለገለ ዝብሉ ዘረባታት እዮም ዘለዉ ብዛዕባ ዝኽሪ 50 ዓመት ጻዕዳ ነውግዕ ይበሃል ኣሎ ንቐጽል ኣሎ ሃልባት እዚ በይነይ እውን መደብ ክገብረል እንዴ ዝኽሪ ኣስመራ ብኣወል ስዒድ ጋይልካ ብምኽንያት መበል 50 ዓመት ዝኽሪ ግፍዕታት ጸላኢ ኣብ ኣስመራን ከባቢኣን እምባ ስጋ ሕጂ ይኮነን ኣስመራን ከባቢኣን ኣብ ትሕቲ ጸላእ ዘላ يعني الشعبية تسأل اللواريو مسحق عندنا يجي هذا لغاية مالي ساعة مرحنا تدمرنا إنا حدا إنا كبهال كله زي أيرسعنا ينقفعتها 5 عامات إثيوبيا واني لهم وجههم زلوا أبدا بايز علو زلوسي كمية هاتريو أيزوي كل سنة نات دارا هو لكن لما قدف مستسر حوار اللوسي أنت عين بوليتيكا يكسر علم بزي هاي ما يرسعنا نزلوا زلوسي زيرتا مشي وطعمو ينبر على ديو هذي شعبية زرقص زلوا خير للعل زرقصو قدم حجي جزاء الله ديو بك نتا وشتي ترى بلا اساس بتعلي بصوت له لا قصلي له الرؤس مالتي اساس سعره وين يحكي مغنياتو نمنتا يرسعنا يندبل دلو نحنا دي نرسعو مقداتنا هيك فينا نحنا زي نرسعو 360 بيت ما اثر تدخفيت له ابير ترى نزيغاتات دحق نزينا نحنا دي نرسعو نحنا دي نرسعو اوش تعدل سب كينبر رجي له كينبر بقفان سحابه ولا دابله عدو هص إلو قدف تقبرو سرعة قدف نزينا نحنا دين رسع نحنا زين رسعو هاجروا على له تدابلك قدار عسكرنا نزل عليهم اب شقورنا اب صلماتن نزبي اترا مفرد نزينا نحنا دين رسعو ناي سرعة قدف يعني نحنا دين رسعو مالتي اجي دراما مسرح ياكل كبل الله حزبي اترا ياغلك እቲ ክተት ቅድሚ ሕጂ ንሰብ ሓዳርን ምርዕዋትን ዝወለዳን ኣይ ማሲ ናብ ሰራዊት ምኻድ ምዕላም ዳርጋ ይነበረን ኣብዚ ግዜ እዚ ግን ሰብ ሓዳርን ዝወለዳን ዝተመርዓዋን ብዘይገድስ ክኸታን ክዕለማን ዝብል ጻውዒት ተሰዲዱሎ ካብኡ ቀፂሉ ድማ ዝተጣየሱ ናብ ሰራዊት ዳግማይ ክምለሱ ክኸቱ ዝብል ሳልሳይ ሕጊ ድማ ትሕቲ 50 ዓመት ዝኾነ ሰብ ካብ ኤርትራ ንኸይወፅእ ማለት እዩ ርስዖ ዘይብልና ነገር እንድሕር ኣሎ ኮይኑ نحنا خم هزبي هذا نجار زخ نقاومن داوي نادما كنمكتون داقين هزبي إرترا ني إساياس يخون كال عمريحوا أو كينات أكل كينات نحنا نزحال في 30 عمت زرب ربنا حزبينا دحجها أبترجم زي بقولوا ززمت أمراح إثيوبيا نززمت منجس إثيوبيا ززمت كنواجع النبرنا إحنا حراي باي ذا واي أب قداي إذا كينات بهال نجار ويكا جلجلة بزلا زرباسي أنا حنتري إتو أزلاتني تاري إتو نسخة مالتيو زي كم تزبلوا إرترايا نسينا بحق مالتيو العلم الذي ناوس نزوم عدد حصول له مال ديلي إذا حسب أنا سرو زي أس سكي مبزحتكم أبزري إتو آتيكم صحف لينا بحق كوي مالت من الوقت زخون نجار أو وجه زخون نجار مسي زخون نجار غيرو خوني خالي جن أما هبنت أنتم الشبك فمسخهم زلوا سلطان ويكا تزلوا من قستن دحردان تعدد زي أسرحي ولا انتيلوا أنا تسقع حيزة بوردر حيزة سوق بلي إيلون معسكر سريحو وسيدنا إيلون تايق قبر لهم يروح جمالة أنس بايزوي اسكي صحافو موزحتكم سبات تسمعكم زين السدات في إنها تقولوا تخوينكم مون اسكي تحسابكم انتا إيني رتخم زبولة مخنيات نتسبعي حجكو واي وجه كابينا بي مالتي نقوح منسي كوينات ملالي دنكورنا أيو بنجامين فرانكلين يليب للسكن سمعي يا مسلكي there is a war going on أنا كباب خلط شحات توليدا سي شعو داركا ودخلت عمد كله ورار ويانا متي سلازي ناي ورار جنريشن يا مالتي سو ملو ادمي سقابلومي نز ورار زين دا سمعكو بوند حسبكو عبي and again نابزي كلتاشن 10 شو تنكا او فاينال is over in hand بتكا there is a war going on هاد خالق war السايبر وور فريزا بلو خازي مثلا ناي ورار ويانا خلو صلاينا نفلطن نيرنا صلاينا نمكلخال دومنا نحلو نيرنا دومنا تحلينا صلاينا ياتوناني
ስለዚ እዚ ዶምና ምሕላው ዝብል ኮንሰፕት ካብቲ ጸላኢና ምልላይ ዝብል መልሲና ኣምፂናዮ ናይ ሳይበር ወር ከዓኒ ጸላኢና መን ይኹን ብል ኣለና ብኸመይ ንቃለሶ ክንፈልጥ ተኾይና ሶ ኣነ ዘይተላዕለት ካልእ ኣልተርኔቲቭ መልሲ ነዚ ኩናት ከተዕውፈና ትኽእል ዝበልኳ ኣላትኒ እሱ ከዓ ጠቕላላ ኣብቲ ኩናት ዘይምእታው ክስታይ ተገበርና ከመይ ኣብቲ ኩናት ናይቲ ሳይበር ከይኣተና እቲ ሳይበር ኩናት ከምዘይ ይካየድ ተገበርናዮ ስማርት ኤን ኢንተሊጀንት ማለት እዩ ብሱር ናብቲ ኩናት እንተ ኣተኻሲ እቲ ኩናት ክካየድ ወይ ከዓ እቲ ውግእ ክካየድ እንተዘይገበርናዮ እንታይ ይመፅእ እንታይ ከይመፅእ ኮይኑ ተኣተናስ እንተንገድፎስ እንታይ ምኾነ ኣነ ከም መፍትሒ ማለት ንፅልኢ እንድሕር ዳኣ ተዘይኬድካ ሳይት መፀካ ስለ ዝኾነ ዝተገደፍናያ ዝብል ኣዘራርባ እዩ ትናቱ ዘረባ ባይዘወይ ዝናኣድ ዘረባ እዩ ከም ሓደ መንእሰይ ዘቕረቦ ማለት እዩ ኣነ ሕጂ ትክክለኛ ዘረባ እዩ ኢለ ዝኣምን ግን ሓንቲ ነገር ፕሮብሌም ኣላት ኣብዛ ዘረባ እዚኣ ከም ናተይ ርእቶ ማለት እዩ ናተይ ውልቃዊት ርእቶ ከዓ ታዮም ዝብሉ ሒቶም ፃዕዱ ብፍላጥ ድዩ ተፃሒፉ ብዘይፍላጥ ወይ ከዓ ንሕና ክንፈርሕ ድዩ ተገይሩ there is no country which can escape from the effect of globalization ዝብልዎ ነገር ኣሎ ካብ ስልጣነ ወይ ከዓ ካብ ለውጥታት ካብ ፅዕንቶ ናይ ሓደ ለውጢ ከተምልጥ ትኽእል ዝኾነ ትኾነ ዓዲ የላን ማለት እቲ ግሎባል ዝኾነ ዲስታንስ ታይም ዲኬይ ዝበሃል ኮንሴፕት ወይ ከዓ ናይ ግዜ ምሕፃር ንኣብነት ብቴሌፎናት ብገለታት ኣቢሉ ማለት እዩ ናይ ቦታታት እውን ባዕሉ ብዘይ ሮባ ብዘይ ጎቦ ብዘይ ገለስ ሓበሬታታት መለዋወጥ ማለት ተከልከለካ እዚ እንዲት ኮንሴፕት ግን ዓለም ቪሌጅ ክትኮን እያ ኣብ ዝበሃለሉ ዘሎ ምክንያት ሓንቲ ዓዲ ምናልባት በዚ ተምሃርኩም ሰባት እንተልኢኹም ካብቲ ፅዕንቶ ወፃእ ክትኮን ትኽእል ዶ ካብቲ ናይ ግሎባላይዜሽን ፅዕንቶ ሲ ሓንቲ ዓዲ እንታይ እንተገይራ እያ ነፃ ክትኮን ትኽእል ናብ ሳይበር ዋር ኣቱን እንተልካ ምናልባት ናይ ሳይበር ሴኩሪቲ ሲስተም ይኽህልወካ ዘለዎ ስለዚ ኣቱን ከይትብል እውን ሰርቪስ ክህልወካ ይብሉ ማለት እዩ ኣገልግሎታት ኢንተርኔት መርበብ ሓበሬታት ፈቀድ ድሕር ዳ ኮይንካ ዝተፈላለዩ ናይ ሳተላይት ናይ ማዕበል ኣገልግሎታት ሞገድ ማለት እዩ ዌብ ኣገልግሎታት ድሕር ዳ ትጥቀም ኮይንካ ዝተፈላለዩ ናይ ዌብ ሰርቪስስ ማለት ዌብ ሳይታት ዓውደ ፋእምታት ከምኡታት ዘርግሕታት ማለት እዩ ኔትወርክ ዝኾነ ሲስተም ጠቕላላ ድሕር ዳ ሊካ ኮይኑ እሞ ክሮስ ኦሪጅን ዋይዝ بتقلال بعلم درجة نحرد ريسورس شير تقبر تغين كاسي كابزين نتساتو تصلو مخنيات هايهلو نمجس مخنياتو هيو السدكا كتحل إخامالتي سلازي انتهوت انتهي أتنايو نمبرز بحالسي كألو خور من أسايزو ولا زروا ولا تصبط خونا ريزرفد مخوان حدقا يقندسي تتبالي مالتي سكن قاتلنا بتقاتلو زلمو كنسمع دمابزي انت يبا انسكا مسعواتكا مفتوبانا دخول مفتو صلاتو يبلني حلناك وفرك اتو عقل سدد مزغرنا في القتل وانا راس سدد مزغرنا في القتل عقلني زحلفو مسحوي سيخي غير كاب عدي كي اكل كاب حلنا يريحي غير كاب عدي كي اكل كاب حلنا يريحي غير قرم زخونا حسابنا قالا لتصالي نيرو مالتيو بتعم إزقرم قداي قتيلا نري أذلنا مالتيو نتصر صفحة عوت مالتيو قالا كيدوم نيروم بخمزي نيرو نايما قالا قداي مالتيو عبيرو ترخيبوم حسابهم قليص أمالو مالتيو قداي نتصر صفحة عوت كمزو نري أذلنا نيرو تعم أزي بزقرم مالتيو دبلوماسياوي نحن تقاومتي تقالس تتراي كنا نوزو زوبازي زي تبكلنا مراتينا كل أكل كوسدنا يقبو كل أكل مسانا خصمدي يقبو نسبي التراخا خمتا كبرو بومبر برقد محمد هولاند زبلا ناي مودعتا مرچاينا سلازي تراخيوم الله مستفعل عليه بتاتات مالتيو عقامي كال حدش كاصحيفولو اتتبع وورلد كلاس مايند زلو تمثاليت مانديلا تقالا ساي ريفولوشن اما قلاتي يالو وفي مسبزحات سب سلطان اما قال يراخبالو كل ارترا ثلاثه غزي نوفي صلوت كبرو لي غبا مخنياتو كم وفي حدا سب عميت عامت يزولد وفي كاب ارترا حليفو عالم كمرح زغير بسول منسيو نوفي رير ارز مينرال كنبلو يكال يلنا زلو مالتيو عوامي كال حدش يصحيفو زلو نشتلي بوحدو زركب ورقي رير ارز مينرال مالتسي بوحدو زركب كمزو ورقي دايموند كوبال غلغل زبحالو نغرات عرساتهم يركبو خونيم بتعمي رير بزخون نغرات بو يمسلو زلو مالتيو 100 عامت زفتر سبيلو هم نحرد اخوينو مالت اب كيدي بزح فتنات كغاطمو خمز خيلي انا زردا ان وفي غنايو مستحجز مرح زلو بقعتو جن باغبابو ندا مرح خمز ركب فلوطيو جن نبازي حج مالتيو نبازي حج قصيلو بسلاماو منجد نمززام ويكا تقالسي بزحاشه بزحصره اقواراص منجد زازيمو اتزدلي ነገር ንምግባር ግን ክሳብ ክንዲ ዝኣክል ቀሊል ይብል ምክንያት ተናትና ዘሎ ሓረግ ዝኾነ ፖለቲክስ ብጣዕሚ ከቢድ ስለ ዝኾነ እንተኾነ ግን ኢሎም ማዓንቲ ቪድዮ ነዚ መስል
ዳተዛረብና بخمزي رئيتوتات اندهابنا ودينايو اسخاتكم ابز ጉዳይ ዚ እንታይ ዓይነት መልከታን አተሐሳስባን ኣለኩም ኣብ ናይ ኮሜንት ቦታ ንዓኻትኩም ይተጻሒፍ ዘሎ ብዙሓት ዲቴይላት ሓተኩም ኣለኹ ብዛዕባ ዝኽሪ መበል 50 ዓመት ግፍዕታት ኣስመራ ተሰሪሕ ኣሎ ኣብ ዘለኩም ምልከታ ኸውን ይኽእል እዩ ብዛዕባ ካልኦቶም እውን ማለት እዩ ናይ ሳይበር ዋር ሴኩሪቲ ዝምከት ወይ ከዓ ጫፍ ብልሕ ናይ ተመኸተ ኸውን ዝኽእል ዊዝድሮ ብምግባር ወይ ከዓ ፎርስ ዊዝድሮዋል ተባሂሉ ብዝፍለጥ መካኒዝም ንባዕልካ ኢንቮልቭ ተይገበርካሲ ወፃእ ኮይንካ ብምዕዛብ ዝብሉ ዝተፈላለዩ መንገድታት እዮም ተገሊጾም ዘለው በዓል ጉዳይ ውፊ ካልኦትን ከኣለው እዚ ጉዳይ እዚ ማለት እዩ ሓሳብካትኩም ግለጹታ እቲ ወገን ግን ገሊጽ ኣለኹ ሎኣም ቅነ ኾነልኩም እየ ዝምነ ቻው ደሕና ቀኒውታ ጉድ ላይት ደሕና ሕደርታ ሓዋት ኢማንስቱ እዩ